ማህደር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም ንዓኹም ይኹን ዝኸበርኩም ተዓዘብትና፣ ከመይ ቀኒኹም? እዚ ውድድር ታሪኻዊ ፍልጠት ቡያ እዩ። ከምቲ ዝሓለፈ ሰሙን ዝረኣናዮ ስነ ጥበባውያን ዓዲምና ኢና ኣብዚ ውድድር እዚ ኣካይድና ነርና። ሕጂ ድማ ተወሰኽቲ ስነ ጥበባውያን ዓዲመ ናብዚ መድረኽ እዚ ከምጽእ እየ። ክትከታተሉ ብኽብሪ ይዕድም። ስነ ጥበባዊት ሳኖዋይት ኣሰፋው፣ ስነ ጥበባዊ ኣስመላሽ ኣስፋሃለ፣ ስነ ጥበባዊ ናትናኤል ሰሎሙን ቦቲ። ሓራይ ሳኖዋይት፣ እንኳዕ ደሓን መጻኺ። እንኳዕ ደሓን ጸናካ። ነዚ ውድድር ከመይ ተዳሊኽሉ ኣለኺ? ሓቂ ድየ ክዛረብ? እወ። እሱ እዩ ተዳሊሉ እዩ ዘሎ። ተዳሊልኪ ኣሎ? እወ። እሱ ተተዳሊልኪ ከዓ ክትዕወቲ ኢኺ ማለት እዩ። ኢንሻኣላህ። ኢንሻኣላህ። ኣብዚ ናይ ስነ ጥበብ ሞያ መዓስ ኢኺ ኣቲኺ? መዓስ ጀሚርክዮ? ካብ ቀደም እዩ። ኣብ ትምህርቲ ከለኹ ይስዕስዕ ነይረ፣ ይደርፍ ነይረ፣ ኤሮቢክስ እምህር ነይረ። ድሕሪኡ ኸዓ ኣብ ናይ ሂፕ ሆፕ ኣብ ሲኔማ ሮማ ውድድር ገብር ነይረ ማለት እዩ። ድሕሪኡ ኣብ ናይ ሰምሃር ዮሃንስ፣ መርሃዊ መለስ ኢትን ነይሩ ሳዕስዒት። ባህላዊ ዘይኮነ ካልእ ዘመናዊ ቅዲ ሒዝና መጺና። ካብኡ ናብ ኣክቲንግ ነጢረ ማለት እዩ። ቀጺሉ ምስ ሓዝኮ ነቲ ስነ ጥበብ ሽዑ ሕጽይቲ እንድየ ዘለኹ፣ ስነ ጥበባዊት ኣይኮንኩን፣ ግን ኣብ ኩሉ ክፍትን ደልየ መስለኒ። ሕጽይቲ እየ ዘለኹ። ስነ ጥበባዊት ኣይኮንኩን ዘለኹ። ሕጽይቲ ባዕለይ ስነ መርዒ ጥበባዊት። ከለኹ ንስኺ መርዓት ኢኺ። ሕጽይቲ ኣይኮንኩን፣ መርዓት ወዲና፣ ስነ ወዲና። ጥበባዊት። መጀመርታ ክትጅምሪ ከለኺ ብደርፊ ዶ ጀሚርኪ ትኾኒ? ብትልሂት? ብድራማ? ብትልሂት። ናይ መን ትልሂት ቀዳመይቲ ትልሂት ነይራ? ኣብ ዓይኒ ህዝቢ ዝወጻእኩላ ማለት ድዩ? ኣሎኒ ትብል ናይ ሰምሃር ዮሃንስ። ስዒባ ኸዓ ናይ ወዲ ቀሪን ኣይትሕመምዋ ትብል ማዕረ ማዕረ እየን ወፂኤን። ሓራይ። እሞ ናብ ሕቶና ክትኣቱ። ግድን። ተዳለዊ። እሺ። ህላወ ደጀን ንሓደ ሰውራ ዘካይድ ውድብ ዝህቦ ጥቕሚ ወይ ረብሓ ግለጺ። ባህሊ። ዜና፣ ፕሮፓጋንዳ። ቀጽሊ። ኣይተመለሰትን። ደጀን ነቲ ሰውራ ዘካይድ ዘሎ ሓይሊ ዝርካቡ ጸጋታቱን መኽሰባቱን ብዝግባእ ክዕቅብን ኣንጻር ጸላኢኡ ብኣድማዕነት ክጥቀመሉን የኽእሎ እያ ትብል መልሲ። ካልኣይ ተወዳዳሪ ኣስመላሽ ኣስፋሃለ፣ እንኳዕ ደሓን መጻኻ። እንኳዕ ደሓን ጸናሕካ ኤርሚ ዓርከይ። ከመይ ኣለኻ? እግዚኣብሔር ይመስገን። ኩሉ ሰላም እዩ? ሰላም። እቲ ጸጋ ሞራልካ ገለ እኮ ነዞም ብየማንካን ጸጋምካን ዘለዉ ምልዕስዕስ ኣቢልካዮም ኢኻ ትሓልፍ ትመስል እሞ ከመይ እያ እዛ ጉዳይ? መንፈስ ውድድር እዩ። እ? መንፈስ ናይ ውድድር ከምኡ እዩ። ከምኡ እዩ። እወ። ፈርካ ክስዕር ኢልካ ኢኻ ትኣቱ። ኣብ ባይታ ዝጸንሓካ ኸኣ ትኸይድ ማለት እዩ። ትኸይድ ማለት እዩ። እወ። ኣስሚ ሓወይ። መርሓብ። ኣብዛ ውድድር ቡያ እዚኣ ተሓጺኻ ኣለኻ ወይ ክትወዳደር ኢኻ ምስ ተባሃልካሲ ከመይ ተቐቢልካያ? እዋእ፣ እቶም ድሃቡን እንተዝምስክሩ ምሓሸ ነይሩ። ዝያዳሲ ንሶም ሪኦምኒ ነይሮም እዮም። እወ፣ ሕጂ ንዖም ኣብዚ ኣምጺአ ኣይሓቶምን እንዴ? እንታይ ኢኹም ተባሂልኩም ምስኦም? እዋእ፣ ብጽቡቕ መንፈስ እየ ተቐቢለዮ። ምኽንያቱ ይከታተላ እየ እዚኣ ውድድር እዚኣ። ካብ ትጅምር ኣትሒዘሲ ብገለ ስራሕ ምስ ወጻኹ ወይ ገለ እንተዘይሓሊፍኒ ነዚኣ ስራሕሲ፣ ነዚኣ ውድድር እዚኣስ ኣይሕልፋን እየ፣ እፈትዋ እየ። ስለዚ ስለ ዝከታተላ ናታ ተሳታፋይ ኮይንካ ምስ ተባሃልኩ ከዓ ብሕጉስ መንፈስ እየ ተቐቢለዮ። ምኽንያቱ ብጣዕሚ ደስ ትብለኒ መደብ እያ። ሕጉስ ኮንካ ክትወፅእ ካብዚ ውድድር እዚ ከዓኒ ሰናይ ትምኒትና እዩ። ናብ ሕቶና ክንሰግር። ክብረት ይሃበለይ። ሓራይ ኣስፊ ሓወይ። ሓራይ። ኣስተውዕል። ኣብ ታሪኽ ብረታዊ ቃልሲ ብናይ ክልተ ሰሙን ውግእ ዝፍለጥ ኣብ መንጎ ህዝባዊ ሓይልታትን ሰራዊት ኢትዮጵያን ዝተኻየደ ወሳኒ ግጥም ኣሎ። እዚ ውግእ እዚ ህዝባዊ ሓይልታት በቲ ንኡስ ዓቕሙ ቀዋሚ ኲናት ብምክያድ ደጀኑ ክከላኸል ዓቕሚ ከም ዘጥረየ ዘግሃደ ብምንባሩ ታሪኻዊ ኣገዳስነት ኣለዎ። እዚ ውግእ እዚ ዝተኻየደሉ ንጹር ቦታ ኣበይ ነይሩ? ኣብ ሓያለ ቦታታት እንዲ ተኻይዱ ከም ዝመስለኒ፣ ኣብ ኣርባዕተ ቦታታት ድህን ኣብ ሰለስተ ቦታታት እየን። ኣብ ዓራግ፣ ኣብ ዓራርብ፣ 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 ቃሩራ። ኣይተመለሰትን። ካብ ዓላኬብ ናብ ኣልጌን ኣብ ዝዝርጋሕ ከባቢታት እያ ትብል። ናትናኤል ሰሎሙን ቦቲ። ሸቃ። እንኳዕ ደሓን መጻኻ። ብመገሻ ኢኻ መጺኻ? ብመገሻ መጺእዎ። ከመይ ነይሩ እሞ መገሻ? ጽቡቕ። ድኻም ነይርዎ ድዩ? ደሓን እዩ፣ ለሚድና ኢና ንሕና። ቦቲ ሓወይ፣ ኣገዳስነት ታሪኽ እንታይ እዩ? ታሪኽ ተዘየለስ መጻኢ የለን ማለት እዩ። መወከሲኻ መበሊኻ ስለ ዝኾነስ ናይ ቅድሚት መጻኢኻ መጀመርታ ታሪኽ እዩ። እሞ ነዚ ውድድር ከመይ ኢኻ ተዳሊኻሉ ዘለኻ? ደሓን እየ። ከመይ ነዞም በዚ ወገናት ዘለዉ ተጸግዖም ዲኻ ኣብኡ ከለኻ ትውግኖም? ደሓን ይጋገዩልና ኣለዉ። ይጋገዩ ኣለዉ። ሓራይ ቦቲ ሓወይ፣ እሞ ናብ ሕቶ ዶ ክንኣቱ ወላ ዕላልና ክንገብር? ሓራይ፣ ናብ ሕቶ። ናብ ሕቶ። ሓራይ፣ ኣስተውዕል። ሰውራ ኤርትራ ንፈለማ ግዜ ከተማ ዝተቋጻጸረሉ ስርሒት ኣበይ ነይሩ? ከተማ ቃሩራ። ኣይተመለሰትን። ሰውራ ኤርትራ ንፈለማ ግዜ ከተማ ዝተቋጻጸረሉ ስርሒት መጥቃዕቲ ናቕፋ እዩ ነይሩ። ናቕፋ ናይዚ መጥቃዕትታት እዚ ፈላሚት ጥራይ ዘይኮነት፣ ድሕሪ ምዝላቕ እውን እታ ናብ ጸላኢ ዘይተመልሰት እንኮ ከተማና ብምዃና፣ ትእምርቲ ጽንዓት ሰውራ ኤርትራን ደጀን ህዝባዊ ግንባርን ኮይና ኣላ ማለት እዩ። ኣዝዩ ሓያል ውድድር እዩ ዘሎ፣ ብኣዝዩ ጸቢብ እዩ ፍልልይኩም ዘሎ ማለት እዩ። ሳንዋይት፣ ሕጂ ኸ ተመሊሳ ድያ እታ ናይ ጎረሮ ጉዳይ? እሶም እንዲዮም ሸርሺሮም ነይሮም፣ መልሲ የለን። በዚ ወገን መልሲ የለን። የለን፣ መልሲ የለን። ሳንዋይት፣ ዲዛይነር ኢኻ ሰሚዐ ኣለኹ። ወይ ፍትነ። ክሳብ ሕጂ ክንደይ ግዜ ዲዛይን ኣቕሪብኪ ኣለኺ ወይ ክንደይ? ሓሙሽተ ግዜ። ሓሙሽተ ግዜ። ሸው ኣቕሪበ፣ እዋ። ሸው ኣቕሪብኪ ኣለኺ። እሞ ውጽኢቱ ከመይ ትረኽብዮ? ግብረ መልሲ ናይ ሰዓብትኺ ወይ ተኸታተልትኺ? ብጣዕሚ ጽቡቕ። ካብ መጀመርታይ ኩሉ ሰብ ኣጆኺ ኢሉኒ እዩ። ኩሉ ሰብ፣ ፋሚሊ፣ ብዓብዩ ስነ ጥበባውያን ኣሕዋተይ ማለት እዩ። እዋ። ኣብ ጎንኺ ኣለና ገለ ሞራል ከኣ የስርሓካ እዩ። እዋ። ድሕሪኡ እውን ከይሰልቸዎ ሰብ ተኸታቲሉኒ እዩ፣ ኮመንት እናሃበ ገለ። ተመክሮ እናቐሰምካ እንዲኻ ትኸይድ፣ ዝኣኽለኒ ከኣ እቐስም ኣለኹ። ጽቡቕ። ከምቲ ትምነዮ ሲ፣ ኣብዚ ቦታ እዚ ሲ፣ ሸው ክገብር ይደሊ እየ ትብልዮ ቦታስ ኣበይ ምኾነ? ኣብ ባጽዕ ፈንቅል። ኣብ ፈንቅል። ፍቓድ ኣምላኽ ተኾይኑ። ክኸውን እዩ፣ ጆኺ። ኢንሻኣላህ። ንሕና እውን ሓሳብ ልብኺ ክሰምረልኪ በዚ ኣጋጣሚ እዚ ንምነ። ኣሜን። ናብ ካልኣይቲ ሕቶና ክንከይድ። እታ ደርፊ ግን ኣይረሳዕኽዋን። ህዝባዊ ግንባር ህዝባዊ ተሳታፍነት ዘየረጋግጽ ሰውራ መወዳእትኡ ተሰዓራይ ምዃኑ ብምእማን፣ ህዝቢ ይንቃሕ፣ ይወደብ፣ ይተዓጠቕ ዝብል መትከሉ ብዝለዓለ ንምትግባር ክፍሊ ህዝባዊ ምምሕዳር ዘቖመሉ ዓመት መዓስ ነይሩ? ጨቑ ግዜ ኣለኪ። 1778። ኣይተመለሰትን። 1974። ኣስሚ ሓወይ፣ ናብዚ ሞያ እዚ፣ ናብዚ ሒዝካያ ዘለኻ ናይ ስነ ጥበብ ሞያ መዓስ ኢኻ መጺኻ? መዓስ ኢኻ ጀሚርካያ? ዋእ። ነቲ ሞያ ዳርጋ ብህፃነይ ጀሚረዮ ደይኮንኩሲ፣ ከምዚ ድልየት፣ ካብ ንእሽተይ ድልየት ነይርኒ። ከም ዝርድኣኒ ኣብ ዓዲ እየ ተወሊደ ዓብየ። ኣብቲ ዓዲ ዝነበርናሉ ግዜ እንታይ ይበሃል ገይሮምሲ ኣሪኦምና ነይሮም። ኣብ ሓደ ቦታ ናይ ስነ ጥበብ ናይ ንጉሰ ትብል ናይ መድረኽ ድራማ ርኢናያ። ስጋብ ሕጂ ኣይርስዓን እየ እታ ስራሕ። ዳርጋ መብዛሕታ ኣጽኒዐያ ነይረ፣ ብፍላይ ኣብቲ ግዜ እቲ ማለት እዩ። ኩላ ሓንቲ ግዜ እያ ርእየያ፣ ግን ብሙሉኣ ከኣ ኣጽኒዐያ ነይረ። እቶም ካራክተርስ ኣብኡ ዝነበሩ ከኣ ስቲል ናው ስጋብ ሕጂ ኣይለቁን እዮም ካብ ኣእምሮይ። ሕጂ እቲ ድሌትሲ ካብኡ እዩ ተበጊሱ፣ ካብቲ ግዜ እቲ። ወዲ 7 8 ዓመት ኣከባቢ ነይረ ኣብቲ ግዜ እቲ። ናይ ዕድል ነገር ኮይኑ ኣብ ዓዲ ጠጠው ኣይበልኩን፣ ንከተማ መጽየ። ትምህርቲ ኣብ ኣስመራ እየ ጀሚረ፣ ካብ መጀመርያ ሃይለ ማለት እዩ። ሕጂ ኣብዚ ምስ መጻኹ ከኣኒ ተማሃራይ ኤለመንታሪ እንከለኹ እየ ጀሚረዮ ኣብቲ መባእታ ቤት ትምህርቲ። ሽዑ ኣብቲ ቤት ትምህርቲ ሲ ባዕልና ነዳሉ፣ ተዋሳእቲ ንኸውን ባዕልና፣ ገሌና መምሃራን፣ ገሌና ገለ፣ ገሌና ገለ እናገበርናስ ኣብቲ ኤለመንታሪ ንቐጽል ኔርና ማለት እዩ። ከምኡ ኢልና ናብ ጁኒየር ሰጊርና። ኣብ ጁኒየር እውን ክሳብ ናይ ዞባ ሙሉእ፣ ብደረጃ ዞባ ኣብያተ ትምህርትስ ተዓዊትና ኣብ ጁኒየር። ኣብ ተምሃራይ ብድሆ እየ ነይረ ኣብቲ ግዜ እቲ። ከም ተዋሳኣይ ኮይነ እውን ነታ ጉጅለ እውን ጠርናፊ ኮይነ ይነጥፍ ነይረ ኣብቲ ግዜ እቲ። ብድሕሪኡ ብናይ ድራማ ከኣኒ ቀዳመይቲ ወፂና ተሸሊምና ማለት እዩ። ከምኡ እንዳበለ እዩ ዝቕፅል። ከምኡ ኢሉ ንሳዋ ቅድሚ ምኻደይ እየ ናይ ኣብዚ ጁኒየር ዝተዋሃብናዮ ትምህርቲ ነይሩ ናይ ከባቢ 6 ወርሒ። በዚኣ እያ እታ ቀንዲ ትብገስ ማለት እዩ። ካብዚኣ ተበጊሳ እያ ትኸይድ። ሃይ ስኩል ብዙሕ ኣይነጠፍኩን። ሳዋ እውን ከምኡ ብዙሕ ኣይነጠፍኩን። ካብኡ ናይ መምህር ኤፍሬም ካሕሳይ ወዲ ኳዳ ክላስ ክወስድ ምስ ጀመርኩ እየ እቲ ስራሕ ብንጡፍ ክሕዞ ዝጀመርኩ ማለት እዩ። እምበር ካብ ቆልዕነተይ እዩ። ካብታ ኣብ ህፃንነትካ ዝረኣኻያ ናይ ንጉሰ ትብል ናይ መድረኽ ድራማ፣ ገለ ቃላት ካብኡ ኣይክርስዖን እየ ክትብል ጸኒሕካ እሞ፣ እስከ ፍሉይ ትዝክራ? እወ፣ ናይ ተኽሊት ኮኘ፣ እቲ መጀመርያ እታ ብረት ምስ ዓከሰቶ ዝገብሮ ዝነበረ ገጸ ባህሪ ቀንዲ ትዝከረኒ ማለት እዩ። ሰናድረይ፣ ሰናድረይ፣ ካን ኣኺልክ ዲኻ ዓኪስኪ? ዓሕ ድብል ብዙሕ ቃላት ነይርዎ። እሲታት ኣይርስዖን እየ ማለት እዩ። የቐንየልና ስሜ፣ ደሓን ናብ ሕቶና ክንቅጽል ኢና። ሕራይ፣ ሕራይ። ተዳሎ፣ ሓንቲ ዕድል እያ ዘላትካ። እሺ። ካብን ናብን ሳሕልን ሱዳንን፣ ከምኡ እውን ካብ ሳሕል ናብ ሰሜናዊ ባሕሪ ዘራኽብ ጽርግያታት ምስ ተሃንጸ፣ እተን ህዝባዊ ሰራዊት ፈለማ ኣብ ውግእ ዝሰለበን ሰለስተ መካይን ንብረት ከመላልሳ ዝጀመራሉ ዓመት መዓስ ነይሩ? ኣጆኻ። 1975። ሙሉእ መልሲ። 1975። ናትናኤል ሰለሙን ቦቲ። እዚ ክትገሽዎ ዝቐነኹም ናይ ምስ ጉጅለ ባህሊ ዋልታ ናብ ኩሉ ሰራዊታት ኬድኩም ኢኹም ኣዘናጊዕኹም። ግብረ መልሲ ናይቲ ህዝቢ ወይ እቲ ሰራዊትና ከመይ ጸኒሕኩም? ብጣዕሚ ጽቡቕ። ልዕሊ ርብዓን ገለን ዝኾን ምርኢታት ሽዑ ርኢና። እታ ዝሓለፈት ዓመት ማለት እዩ። ሕጂ በቃ ክትጉስጉሶም ዝኸድካ ንስኻ፣ እሶም እዮም ጎስጒሶም ዝሰዱኻ፣ እቶም ሰራዊትና። ሓራይ ወቲ ሓወይ። እሞ ናብ ሕቶና ክንከይድ። ሰውራ ኤርትራ ካብ 1960ታት ጀሚሩ ዕጥቅን ስንቅን ብባሕሪ የጓዓዕዝ ነይሩ። ከም መቐጸልታ ናይዚ ኸኣ ህዝባዊ ግንባር ንመጓዓዝያ ባሕሪ ብደረጃ ጨንፈር ብምቋም ንጥፈታቱ ከም ዝሕይል ብምግባር ካብን ናብን ብባሕሪ ዝራኸብ ሓራን ሓውሲ ሓራን ቦታታት ተጋደልቲ ከምኡ እውን ስንቂ፣ መድሃኒት፣ ነዳዲ፣ ካልእ የግዕዝ ነበረ። ጨንፈር መጓዓዝያ ባሕሪ ዝቖመሉ ዓመተ ምህረት መዓስ ነይሩ? 1976። ኣይተመለሰትን። 1979 እያ። ሳንዋይት፣ ቀዳመይቲ ዝሰራሕካያ ፊልሚ እንታይ ነይራ? ክልተ ብሓንሳእ እየ ጀሚረ። ኣረ። ማጮሎን ሊኞር ናይ ሜሮን ቻኩር። ጁኒየር? ሊኞር። ሊኞር። ሊኒየር። ሊኞር። ሊኞር። ሊኒየር? ሊኞር። ሓደ ስነ ጥበባዊ መርኣያ ክሳዕ ዝኾነ፣ መርኣያ ናይ ሕብረተሰብ እዩ፣ ኣብነታዊ እዩ። እንታይ እንታይ ክገብር ኣለዎ ትብሊ? ነብሱ ብስነ ስርዓት ይሃንጽ፣ ገዛእ ነብሱ ይመስል። ጽቡቕ። እሞ ክንከይድ ናብ ሳልሰይቲ ሕቶና። ከይፈተና። ከይፈተና። ኮሚሽን ፋይናንስ ንኹሉ ምንጭታት ኣታዊ እናተኸታተለ ዓመታዊ ባጀት ውድብ የዳሉን ብላዕለዋይ ኣካል ምስ ጸደቐ ኸኣ ትግባርኡ ዝከታተል ዝነበረ እዩ። ካብ ዘካይዶም ዝነበረ ተወሰኽቲ ንጥፈታት ኣርባዕተ ጥቐሲ። ግዜ ኣለኪ፣ ጅኺ ፈትኒ። ግዜ ኣኺላ። ኮሚሽን ፋይናንስ ንኹሉ ምንጭታት ኣታዊ እናተኸታተለ ዓመታዊ ባጀት ውድብ የዳሉን ብላዕለዋይ ኣካል ምስ ጸደቐ ኸኣ ትግባርኡ ዝከታተልን ዝነበረ እዩ። ካብ ዘካየዶም ዝነበረ ተወሰኽቲ ንጥፈታት ኣርባዕተ ጥቀስ እያ ትብል ነይራ እታ ሕቶ። ቀረጽን ግብርን ይእክብ፣ ንኹሉ ኣሃዱታት ህዝባዊ ግንባር ኦዲት ይገብር፣ ኣገልግሎት ውህለላ ልቓሕን ትውጊታትን ንህዝቢ ይህብ፣ ሃገራዊ ግምጃ ከምኡውን ሃገራውን ንግዳውን ባንክታት ንምቓም መሰረት ዘንጽፍ ምርምርን መጽናዕትን የካይድ፣ ዝተፈላለዩ ወፍርታት ብምግባር ፋይናንሳዊ ዓቕሚ ህዝባዊ ግንባር ንምዕባይ ጻዕርታት የካይድ እየን ድብላ ነይረን እተን መልሲ። ኣስመላሽ፣ ኣለኻ ዶ ስሚ ሓወይ? ኣለኹ። ተዳሎ በል። ተዳልየ። ኮሚሽን ምስናዕ ዓቕሙ እናዓበየ ምስ ከደ፣ ንኣሽቱ ፋብሪካታትን ኣብያተ ዕዮን ኣብ ሳሕል ኣቑሙ እዩ። ካብተን ተመስሪተን ዝነበራ ፋብሪካታት ኣብያተ ዕዮ ኣርባዕተ ጥቀስ። ፋብሪካ መፍረ መድሃኒት፣ ፋብሪካ ፕላስቲክ ከም በዓል ጀሪካን፣ ገለ ዝስርሓሉ ዝነበረ ፋብሪካ ናይ ባትሪ AA ዝብል፣ ፋብሪካ መድሃኒት፣ ፋብሪካ ፕላስቲክ፣ ፋብሪካ ባትሪ፣ ዋይ። ባትሪ ኢለ ድየ ሓቀይ? ፋብሪካ ባትሪ፣ ፋብሪካ መድሃኒት፣ ፋብሪካ ፕላስቲክ፣ ሰለስተ ነጥቢ ረኺብካ ኣለኻ። ኮሚሽን ምስናዕ ዓቕሙ እናዓበየ ምስ ከደ፣ ንኣሽቱ ፋብሪካታት ኣብያተ ዕዮን ኣብ ሳሕል ኣቑሙ እዩ። ካብተን ተመስሪተን ዝነበራ ፋብሪካታት ከኣ፣ ኣብ ህንጻ ይኹን ዘቤታዊ ኣገልግሎት ዝውዕል ስርሓት ሓጺንን ዕንጸይትን፣ ኣብ ዕጥቅን ካልእ መዓላን ዝውዕል ውጽኢት ቆርበት፣ ሽዳ፣ ፕላስቲክ፣ መትሓዚ ኣፋውስን ጀሪካንን ዘፍሪ ፋብሪካ ፕላስቲክ፣ ከም መንዲል ንጽህናን ሳሙናን ዘፍሪ ፋብሪካ ጽሬት፣ መኣዛዊ መግቢ ህጻናት፣ DMK፣ ንፓስታ ዘፍሪ ፋብሪካ መግቢ፣ ንራድዮን ላምፓዲናታትን ዝኸውን ባትሪ ዘፍሪ ፋብሪካ፣ ከምኡ እውን መፍረ መድሃኒት እዩ ነይሩ። ሰለስተ ነጥቢ ረኺብካ ኣለኻ። ናትናኤል ሰሎሞን ቦቲ ተዳሎ። ኣብ ትሕቲ ክፍሊ ቁጠባ ዝነጥፍ ኮሚሽን ሕርሻ፣ ኣብ ህዝቢ ቁጠባዊ ለውጢ ንምምጻእ ኣብ ምምዕባል ሕርሻን መጓሰን ካብ ዘሰላሰሉ ንጥፈታት ኣርባዕተ ጥቀስ። ዘመናዊ ሕርሻ ብመስኖ፣ ኣጆኻ። ዘመናዊ ሕርሻ፣ መስኖ፣ ትምህርቲ ንሓረስቶት፣ ጸረ ባልዕ። ሓራይ፣ ክልተ ነጥቢ ረኺብካ ኣለኻ። ቦቲ ኣብ ትሕቲ ክፍሊ ቁጠባ ዝነጥፍ ኮሚሽን ሕርሻ፣ ኣብ ህዝቢ ቁጠባዊ ለውጢ ንምምጻእ ኣብ ምምዕባል ሕርሻን መጓሰን ካብ ዘሰላስሎ ዝነበረ ንጥፈታት ኣርባዕተ ጥቀስ እያ ትብል ነይራ እታ ሕቶ። ኣብ ኣጠቓቕማ መሬትን ዕቃበ ተፈጥሮኣዊ ጸጋታትን ኣተኲሩ ሰሪሑ። መሬት ዘይነበሮም ድኻታት ሓረስቶትን ደቂ ኣንስትዮን ቁጠባዊ ሽግራቶም ንምፍታሕ መሬት ናይ ምጥቃም መሰሎም ኣረጋጊጹሎም። ባዲሞም ዝነበሩ ክሕረሱ ዝኽእሉ ቦታታት ንምልማዕ ጽዒሩ። ሓረስቶት ጸገማቶም ባዕላቶም ንኽፈትሑ ዘኽእሎም ተራድኦታት ኣቑሙ። ሕርሻዊ ፍልጠት ንምዕባይ ሰፋሕቲ ትምህርታዊ መደባት ሰሪዑ። ሕጽረት ናውቲ ማሕረስ ንምምላእ ሓረስቶት ባዕሎም ዘፍርይሉ ሜላ ምሂሩን ሓገዝ ሂቡን። ዝሓሸ ኣገባብ ማሕረስ ንምትእትታው ጻዕርታት ኣካይዱ። ዕዳጋ ሕርሻ ከም ናይ ማል ዝኣምሰለ ብምቋም ዋጋ ንምቁጽጻር ይፍትን ነይሩ። እታ መልሲ ክልተ ነጥቢ ረኺብካ ኣለኻ። ሳንዋይት፣ ካብዚኣ ከይደረፍክለይ ክትወጺ ኢኺ? ከይመለስኩ እየ ዝወጽእ ዘለኹ፣ እንታይ ከይደረፍኩ። ተትደርፊ ግን ምመለስኪ ነይርኪ፣ ኣነ ርግጸኛ እየ። ኩሉ ሕደ እዩ። ኩሉ ሕደ እዩ። ፈትኒ ሓንቲ። መልሲ ክፍትን። መልሲ ክትፍትኒ። መልሲ ክፍትን። ሓራይ በል ተዳለዊ። ሓራይ። ድሕሪ ካልኣይ ሓድነታዊ ጉባኤ ንጥፈታት ናይ ሰራዊት ዝመርሕ ዝነበረ ኣካል ወይ ክፍሊ እንታይ ተባሂሉ ይጽዋዕ? ኣጆኺ፣ እዚኣ ናይ መወዳእታ ሕቶኺ እያ። እታ ሓንቲ ፖለቲካዊ እንድያ። ግዜ ኣኺላ ኣላ። ድሕሪ ካልኣይ ሓድነታዊ ጉባኤ ንጥፈታት ናይ ሰራዊት ዝመርሕ ዝነበረ ኣካል ወይ ክፍሊ እንታይ ተባሂሉ ይጽዋዕ ትብል ነይራ እታ ሕቶ። ጠቕላሊ ስታፍ ወተሃደራዊ ስርሒታት እያ መልሳ። ኣስሜ፣ ኣብዘን 2022 ዝፈረያ ደርፍታት ኣብ ክሊፕ ብብዝሒ ርእየካ እየ። ኣብ ዝበዝሕ ከዓኒ ትግራዋይ ኮንካ ኢኻ ትሰርሕ ነርካ። ነዚ ከመይ ትቕበሎ? እንታይ ተጻብኦታት ከየጋጥመካ ነይሩ ካብ ህዝቢ ማለት እዩ? ጽቡቕ እዩ ማለትሲ፣ የኹርዓኒ። ምኽንያቱ ነቲ ዝተዋሃብክዎ ስራሕ ወይ ነቲ ዝተዋሃብክዎ ገጸ ባህሪ ስለ ዝበቓዕክዎ እዩ እቲ ግብረ መልሲ ድመጽእ። ምኽንያቱ እንተዘይበቕዖ ነይረ እቲ ሰብ እውን ኣይመደገመለይን። ነቲ ዝተዋሃብኮስ ማዕረ ክንደይ በጺሐዮ ኣለኹ ኮይኑ ዝስማዓኒ ንዓይ ከም ኣስመላሽ ማለት እዩ። ንዕኦም መሲለ ስለ ዝሰራሕኳ የሐጉሰኒ ማለት እዩ። ስለዚ ሲ ብዙሕ ህዝቢ ሓደ ግዜ ኣብዚ እውን ይዕልል እያ ነይረ። ኣብ ከተማ እንዳኸድኩ እንከለኹስ ዓብዪ ሰብኣይ እዩ ካብ ደገ መጺኡ ጉያ እዩ ድጎይ። ሕጂ እንታይ ኮይኑ ኢለ ቁልሕ ኢለስ እዋይ ንዓ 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 ኢሉ ሓኒቑ ስዒምኒ። ሰበይተይ ክትፈትወካ ጉድያ ንዓኻ ከየልዓለት ወይ ንዓኻ ከይረኣየት ኣይትውዕልን እያ። ስለዚ ሰበይተይ ሰላም ክትብለካ ስለ ዝደለየት እየ ጎየ መፅየካ ንዓ ሰበይተይ ሰላም በላ ኢልኒ። ሕጂ ማዕረ ክንድዚ ክስታያት እንድሕር ኣሎ ሲ ኣሎ ክሳብ ቆልዑት ብዙሕ ነገር ዝፈታትኑን ግዜስ ኣሎ ኮሚታት። ሕጂስ ደስ ይድብለካ ማዕረ ክንደይ በቂዕኻዮ ነቲ ስራሕ ሲ ደስ ይብለካ ማለት እዩ። እወ ብልክዕ መሲልካዮ ኢኻ። ክብረት ይሃበልና። ናትና ዜጋ ኤርትራዊ ምዃንካ ኸኣ የሕብነና እዩ። ንፈልጥ ኢና ኸኣ ኣጆኻ ኣይጠራጥር። ኣስሚ ኤርትራዊ ኢኻ። Thank you። ሓራይ ናብ ሕቶና ክንከይድ። ሓራይ። ንስንክልና፣ ዝኽትምና፣ ስደት፣ ምምዝባል ናብራን ዝተኣሳሰሩ ሽግራት ንምቅላል መሰረታዊ ፍታሕ ንምርግጋጽ ዝዓዪ ዝነበረ ናይ ህዝባዊ ግንባር ክፍሊ ኣየናይ እዩ? ክፍሊ ማሕበራዊ ጉዳይ። ሙሉእ መልሲ። ክፍሊ ማሕበራዊ ጉዳይ። ናትናኤል ሰሎሙን ሸቃ። ተዳሊኻ ዘለኻ? እወ። ኮታ ሓወይ። ተነን ፈልጠን እንዲኦም ዝናመለሱ። ኩለን ተናተይ። ሓራይ። ኣብ ጨንፈር ዜና ዝጥርነፍ ዝነበረ ኣካል ስእሊ፣ ንጥፈታት ቃልሲ ንምስናድ፣ ትሑት ብዝዓቐን ካሜራታት እናሰኣለን ንኽሕተም ናብ ወጻኢ ሃገር እናለኣኸን ስርሑ ብምጅማር ዝዓበየ ኣካል እዩ። ብ1975 ኣብ ዜሮ ኣሳእል ዝሕተመሉ ዳርክሩም ብምቓም ንጥፈታቱ ብምስፋሕ ንኹሉ መዳያት ቃልሲ ብስእሊ ናይ ምስናድ ሰፊሕ ስራሕ ኣካይዱ። ክንደይ ዝኣክል ታሪኻውያን ኣሳእል ሰኒዱ ይርከብ? ክሳብ ሕጂ ማለት ድዩ? ክሳብ ናጽነት ማለት እዩ። ኦኬ። ክንደይ እሞ ንብሎ ኢና፣ ኣሽሓት ክኸውን እምበር። ኣይፈልጣን እዚኣስ። ሓሲብካ መልስ። ሓንቲ ዕድል እያ። 6000። ኣይተመለሰትን። 1 ሚልዮን ኣሳእል እዩ ነይሩ። ሓራይ ዝኸበርኩም ተወዳደርትና፣ ዝቐሪብናዮ ዝነበርና ውድድር ነዚ እዩ ዝመስል። ግዜኹም ወፊኹም ስለ ዝመጻኹምና ብልቢ ነመስግን። ዝኸበርኩም ተዓዘብትና፣ ተዳልዩ ዝነበረ ናይ ስነ ጥበባውያን ውድድር ኣብዚ ወዲእና ኣለና። ኣብ ዝቕጽል ብኻልእ ትሕዝቶ ክሳብ ንራኸብ ሰላም። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ።